ኣገልግሎት ናይ ስብከተይ ናይ ሎማዓንቲ ኣርእስቱ ንምህናጽ ማሕበር ውፉያት ንኹን። ንምህናጽ ማሕበር ውፉያት ንኹን። ዕላማ ክርስትና መቸም ምህናጽ። ሓደ ክርስትያን ንምንታይ ክርስትያን ዝኸውን እንድሕር ክንብል ኮይና፣ ምስ ደሓነ ንብዙሓት እንታይ መታን ክኸውን? ክረብሕ። እግዚኣብሔር ዝተመስገነ ይኹን። የሱስ ክርስቶስ እሰ ንዓይ ምስ ረብሓና፣ ኣነ ኸዓ ንብዙሓት መታን ክረብሕ እዩ ጸዊዕኒ ዘሎ። እግዚኣብሔር ይባረኽ። ስለዚ ኣብቲ ውፉይ ክንብል ከለና፣ ዕዙዝ፣ ንቑሓት፣ እሙናት፣ ኣብ እምነትካ ምግዳል ወዘተ ዝብል ቃላት ክንጥቀም ንኽእል ኢና። ኣብ እምነትና እንታይ? ምግዳል ወይ ከዓ ዕዙዛት፣ ንቑሓት፣ እሙናት ኮይንካ ምጓዓዝ። ኣብዚ መጽሓፍ ቅዱስ ክዛረበሉ ከሎ ጳውሎስ ብዛዕባ ቋንቋታት ክዛረብ ከሎ እዩ ተጠቒሙላ ዘሎ። ኣብ ምዕራፍ 14፣ ቀዳማይ ቆሮንቶስ ምዕራፍ 14፣ ኣብ 12 ዘላ ቃል እዩ ተጠቒሙ። ከምኡ ድማ ንስኻትኩም ንመንፈሳዊ ውህበት እትቐንኡ ካብ ኮንኩምሲ፣ ንምህናጽ ማሕበር ዕዙዛት ክትኾኑ ድለዩ፣ ድለዩ፣ ድለዩ። እምበኣር ኣብዚ መጽሓፍ ቅዱስ ክዛረበና ከሎ፣ ብዛዕባ ቋንቋታት ክዛረብ ከሎ፣ ኣብዚ ንሰብ ዘይምርዳእ ከይህሉ እሞ፣ ሕንፍሽፍሽ መታን ከይመጽእ እሞ፣ ክሃንጽ ስለ ዝደለየ፣ ብዛዕባ እቲ ሰማያዊ ቋንቋ፣ ብዛዕባ እቲ ምድራዊ ቋንቋ፣ ብዛዕባ ኣብ ቤት ኣምላኽ ክዝረብ ዘለዎ ቋንቋ፣ ብዛዕባ ምትርጓም ዝወሃቦ ቋንቋ፣ ብዛዕባ ምስጢር ምስ ኣምላኽ ጥራይ እንዛረቦ ቋንቋ ክዛረብ ምስ ጀመረ፣ ክምህር ምስ ጀመረ፣ እዚ ኩሉ እዚ ግን ንምንታይ ይኹን ኢልዎ? ንምህናጽ ማሕበር። ገለ ካብቲ ንማሕበር ክሃንጽ ዘይክእል ነገር፣ ተርጓሚ እንድሕር ዘይብሉሲ፣ ብቋንቋታት ካብ ምጽላይ ወይ ምዝራብሲ ስቕ ይበል ኢልዎ። ስብከተይ ብቋንቋታት እንተገበርኩ ንዓኻትኩም እንታይ ይሃንጸኩም? ኣይሃንጸኩም እዩ። ስለዚ ንኸምዚ ዝኣመሰለ ስቕ ይበል ኢልዎ። ሰብ ብገዛእ ነብሱ ብውልቁ ግና ምስ ኣምላኽ ስለ ዝዛረብ ብቋንቋ ምጽላይ ሃረር ይበል ኢልና። እግዚኣብሔር ይባረክ። እምበኣር እቲ መልእኽተይ ናብ ቋንቋታት ኣይኮነን፣ ግን እቲ ሓሳባት ክምህር ከሎ እንታይ ኢልዎ? ንምህናጽ ማሕበር ዕዙዛት ክትኾኑ ድለዩ። እቲ ምስጢር እምበኣር ዘረባና ይኹን፣ ተግባራትና ይኹን፣ ዕዮታትና ይኹን፣ ኣገልግሎትና ይኹን፣ ምእካብና ይኹን፣ ምስጢሩ ሓደ ነገር እዩ፣ ንማሕበር ኣምላኽ ምህናጽ። ንማሕበር ኣምላኽ እንታይ ምግባር? ምህናጽ። ማሕበር ኣምላኽ ብኸመይ እያ ትህነጽ? ኣብ ዘመን እዚ ክንሪኦ ከለና፣ ማሕበር ኣምላኽ ኣብ ቤትና ጥራይ ኣይኮነን፣ ወይ ኣብ ማሕበርና ጥራይ ኣይኮነን። ኣብ ኩሉ ምድሪ ምፍራስ ዝበዝሓሉ ዘሎ ዘመን። እንታይ እዩ እቲ ምስጢር እንድሕር ክንብል ኮይና፣ ጳውሎስ ኣብ ቀዳማይ ተሰሎንቄ ምዕራፍ 5 ክዛረብ ከሎ፣ መንፈስ ኣይተጥፍኡ እዩ። ምስጢር ናይ ሓደ ምፍራስ ዝኸውን ኣብ ማሕበር ኣምላኽ መንፈስ ክጠፍእ ከሎ፣ ኣብታ ማሕበር ጥራይ ዘይኮነ፣ ኣብ ገለ ምእመን መንፈስ እንድሕር ጠፊኡ፣ ብኡ ነታ ማሕበር ስደትን መውቃዕትን ወይ ከዓ መፍረስትን ይበዝሕ እሞ፣ ጳውሎስ ክዛረብ ከሎ፣ መንፈስ ኣይተጥፍኡ ኢሉ። ኣብዚ ክንክተሎ ዘለና፣ ሓደ ሓቂ ክንሕዞ ዘለና፣ ህንጸት ኣብ ማሕበር ኣምላኽ ኩሉ ካብኡን ብኡን ንዕኡን ስለ ዝተባህለ፣ ካብ ኣምላኽ ብዝተዋሃብናዮ ጸጋ ኣምላኽ ኢና እንታይ እንገብር? ምህናጽ እንገብር። ተቐቢልኩም ካብ ኮንኩም ከ ንምንታይ ከም ዘይተቐበልኩም እትኾኑ ዝብል ነገር መልእኽቲ ሃካይ ከይከውን ግና ክጥንቀቕ ይግባኣኒ። ተቐቢለ ክንሰይ ነቲ ዝተቐበልክዎ ጸጋ ኣምላኽ፣ ዕዮ ኣምላኽ፣ ኣብ ኣሕዋተይ ይኹን ኣብታ ማሕበር፣ ኣብታ ምድሪ፣ ከምቲ ዝግባእ ከይዓየኹ ከይሓልፍ መታን ሃካይ ከይበሃል ክጥንቀቕ ኣነ ንስኻትኩምን ይግባኣና እዩ። ኣምላኽ ንዝሃበኒ ጸጋይን ጸጋኹምን ግና ነታ ማሕበር ንምህናጽ ስለ ዝተቐበልናዮ፣ ንምህናጽ ማሕበር ከኣ ዕዙዛት ክንኸውን ጳውሎስ ይጽሕፍ ኣሎ። የሱስ ክዛረብ ከሎ ንደቂ መዛሙርቱ፣ "ብዘይ ብኣይ ሓደ እኳ ክትገብሩ ኣይትኽእሉን ኢኹም። ገለ ነገር ክትገብር ኣይትኽእልን ኢኻ። ነገር ግና ነቲ ካብ ጎይታ ዝተቐበልክዎን ዝተቐበልኩሞ ኣታ እሙን ባርያ ከም ዝብል መጽሓፍ ቅዱስ፣ እሙናት ባሮት ኣገልገልቲ ኣምላኽ ኮይንና መታን ክንሓልፍ፣ ንዕኡ ውፉያት ክንኸውን ይግብኣና፣ እሙናት ክንኸውን ይግብኣና፣ ንምህናጽ ማሕበር ኣምላኽ ዕዙዛት ኮይንና ትጉሃት ክንኸውን ይግብኣና። ኣሕዋተይ፣ ተቐቢልና ክንስና፣ ከም ዘይተቐበልና ኮይንና ኮፍ ንብል፣ ነቲ ዝፈኾሰ ዕዮ ኣገልግሎት ሓዲግና ክንጓዓዝ ከለና ግና፣ ንዓይን ንዓኻትኩምን መጀመርታ፣ ብድሕሪኡ ኸኣ ነታ ምድሪ፣ ብዝዓበየ ኸኣ ኣምላኽ ተልእኾኡ ብኣይን ብኣኻትኩምን ክገብሮ ዝደለየ ነገር ይተርፍ ስለ ዘሎ ክንጥንቀቕ ይግባኣና። የሱስ ክርስቶስ ክጽሊ ናብ ከረን ክኸይድ ከሎ፣ ናብ ሓደ በሪኽ ቦታ ክኸይድ ከሎ፣ ካብ ሃዋርያ ፈልዩ ተማሊኡ ኣሎ፣ በዓል ጴጥሮስን ዮሃንስን። እቲ ግዜ በጺሑ እዩ። ናይ መከራ ግዜ፣ ናይ ስቕለት ግዜ፣ ናይ መውቃዕቲ ግዜ፣ ናይ መግረፍቲ ግዜ፣ ናይ መድመይቲ ግዜ፣ ጡፍ ዝብሉሉ ግዜ፣ ዝረግጹሉ ግዜ፣ ዘዋርዱሉ ግዜ። ኣነ ንስኻትኩምን ኣቲናዮ ዘለና ግዜን ወቕትን እንታይ ይመስል? ትርእይዎ ኣለኹም? ከምዚ ናይ የሱስ ክርስቶስ እኳ ሕልፍ ብሓንቲ ግዜ፣ ብሓንቲ ሰዓትን ብሓንቲ መዓልትን። ናተይን ናትኩምን እንተ ንዓመታት ክነውሕ፣ እንተ ንኣዋርሕ ክኸውን፣ እቲ ክፉእ መጺኡ ደድሕሪ እቲ ጻድቕ እናሰዓበ ክፍኣትን ርኽሰትን መታን ክትገብር፣ ኣብኡ መታን ክትመላለስ፣ ኩሉ ግዜ ዝዋጋኣካ፣ ኩሉ ግዜ ንሓይልኻ ከድክመካ ዝደሊ ህይወት ኣብ ዙርያኻ ይገብር። ስለዚ የሱስ ክጽሊ ምስ ከደ፣ ንሱ እንዳጸለየ፣ ምስኡ ዝኸዱ ኣብ ዙርያኡ ዘለዉ ሰዓብቱ ኣመንቲ ግና ደቂሶም። ኣሕዋተይ፣ ኣብ ማሕበር ኣምላኽ እናሃለና እንዳተመላለስና ብድቃስ እንነብርን እንመላለስን ንበዝሕ ከይንህሉ ነብስና ክንፈትሽ ይግባኣና። ኣብ ዙርያ የሱስ ኮይኖም ዘለዉ፣ እረ የሱስ እኳ ይጽሊ ኣሎ። እቲ ናቶም ሙቐት ንዓታቶም ተንኪዎ። ምሽ ሓውኻ ክጽሊ ከሎ ክትጽሊ ደስ ዝብለካ? ኣብ ማሕበር ሓውኻ እንዳጸለየ ትድቅስ እንድሕር ኮንካ፣ ሓውኻ እንዳነቕሐ ንስኻ ትታኸስ እንድሕር ኮንካ፣ የሱስ ጸሊ ተመሊሱ፣ "ንሓንቲ ሰዓት ዶ ምሳይ ክትነቕሑ ኣይግባኣኩም?" ኢሉ። ዋ! እንዳነቓሕኹም፣ ኣብ ዙርያይ እንዳሃለኹም፣ ሓደ ጸዊዐኩም ክንሰይ፣ ሓንቲ ኣክሽን ዘይብልኩም፣ የሱስ ሓዲግዎም ከይዱ ዳግም ክጽሊ። እቲ ቃል ሰሪሑ ኣብኣታቶም? ኣይሰርሐን። እንታይ ዓይነት ድንዙዛት እዮም ዘለዉ? ከመይ ዝበለ መንፈስ ምጥፋእ እዮም ገይሮም ዘለዉ? መጽሓፍ ቅዱስ ክዛረብ ከሎ ከም መልሾም ደቀሱ ይብለና። ካልኣይ ግዜ መጺኡ ክትነቕሑ ትኽእሉን ምሳይ ከተካትቱ ኣይትኽእሉን። ኣብ ቅድሜና ዘሎ እንተ ትርእዩ እኳ መንፈስ ኣይተጥፍኡ ዝበለ ሓደ ክርስትያን ብመንፈስ እንተትመላለስ ነይሩ፣ ኣብ ቅድሚኦም ተገቲሩ ዘሎ መከራ ምረኣይዎ ነይሮም እሞ፣ ነዚ መውጽኢ ዝኸውን ጸሎት ምገበሩ። ስለ ዘይጸለዩ፣ የሱስ ክተሓዝ ከሎ፣ ከም ኣባጊዕ ፋሕ በሉ፣ ተበተኑ። ጓሳ ከም ዘይብለን ኣባጊዕ ኢልዎ። ግን እቲ ጽሑፍ ኢሎ ደው ክብሉ ይግብኦም። ሳልሳይ ግዜ እውን ከምኡ ኢልዎ። መበል ሳልሳይ ከምዚ ኢሉ፣ መንፈስ ተዳልዩ ኣሎ፣ ስጋ ግና ድኹም። ስጋ ድኹም እዩ። እቲ መንፈስ ተዳልዩ ከሎ፣ ነቲ መንፈስ ተቐቢለ ንኸይዓዪ ዝገብረኒ እምበኣር ኣነ። ጸሎትና ሓደ ሓደ ግዜ፣ ኣታ እግዚኣብሔር ከም ዝሃበና፣ ኣታ እግዚኣብሔር ከም ዘብለና፣ ኣታ እግዚኣብሔር ስራሕ ተወፈ፣ ተመላለስ፣ ልብኻ ኣዳሉ፣ ኣንዳ ሂበካ እንዲ፣ ምሳኻ እንዲ ዘሎ። ሓደ ሓደ ግዜ ከምዚ እዩ ዝበሃል ጸሎትና። ምሳኹም እንዲ ዘሎ። ንምንታይ ምስ ኢድካ ናባይ ትዝርግሕ? ምሳኻ እንዲ ዘሎ። በትርኻ ተጠቐመሉ። ዝነቕሐን ዝደንዘዘን ናብ ሓደ ቦታ ክኸዱ ከለዉ፣ ምኽንያት ናይቲ ክጽልዮ ዝጸንሐ ጎፍ። ሊቀ ካህናት ተኣኪቦም ምስ ኣትሓዚ ዝኾነ ይሁዳ ንየሱስ ረኺቦም። ንየሱስ ክሕዝዎ ከለዉ፣ የሱስ ከምዚ ኢሉ፣ "ካብዚ ምምላጥ ምኸኣልኩ ነይረ፣ ኣቦይ ይኽእል እዩ። እንተ ትደልስ፣ ካብ 10 ለጋውን ዝበዝሑ ኣቦይ መላእኽቲ ምለኣኸ ነይሩ፣ ምወደእዎም ነይሮም።" ስለምንታይ ከምዚ ኢሉ እንድሕር ክንብል ኮይና፣ ንቑሕ ዘይጸንሐ ሰብ ጴጥሮስ ሴፉ መሊሑ፣ ሴፉ ግን እንታይ ገይረ ይብለና? ንባርያ ሊቀ ካህናት እዝኑ ቆረጸ ይብለና። ሴፉ ዝመልሐ ብሴፍ ይጠፍእ ዝብል ጽሑፍ እዩ እሞ፣ ሴፍካ ናብ ቦታኻ ምለሶ። እዚ ኣይኮነን እቲ ጽሑፍ። ስለ ዘይነቓሕኻ ራእይ ብስጋ ኢኻ ትኸይድ። ድቃስ ብስጋ ክትመላለስ እዩ ዝገብረካ። ዘይምንቃሕ ብስጋ ክትመላለስ እዩ ዝገብረካ። ጴጥሮስ ትርእይዎ ኣለኹም? ምለሶ ኢልዎ። እቲ ጽሑፍ ከምኡ እዩ ዝብል። ምንጪ በረኸተይን ናተይን ናትኩምን ናይ ጴጥሮስን የሱስ ክርስቶስ ብኣታቶም ተታሒዙ ክስቀል ከሎ እዩ። ሓደ ሓደ ግዜ ከይተረዳእና ኢና ምንጪ በረኸትና ነብል። የሱስ ክዛረብ ከሎ ትሕት ኢሉ፣ እግዚኣብሔር ዝተመስገነ ይኹን። ከምዚ ኢልዎ፣ 26 ማቴዎስ። 54፣ ከምዚ ክኸውን ከም ዝግብኦስ እቶም ጽሑፋት ደኣኸ ከመይ ኢሎም ይፍጸሙ? ከመይ ኢሉ ክፍጸም? ኣንጻር ጽሑፍ ኣምላኽ ትቃለስ፣ ክትመላለስ፣ ክትነብር መዓስ ክፍጸም? የሱስ ክስቀል የብሉን በሃልቲ እዮም። የሱስ ግን ክስቀል ኣለዎ። ምንጪ በረኸተይ ናተይ ናትኩምን እሱ እዩ። ድኽመት ሃዋርያ ረኣይዎ። ብመንፈስ ዘይምምልላስ ስጋውያን። እዚ ጥራይ ኣይኮነን። ዮሃንስ 21 የሱስ ምስ ተሰቕለ፣ እቲ ተስፋ ዝገበሩሉ ኦሮማይ ተሰቒሉ ኢሎም ዘዕልሉሉ ዘለዉ ወዲ ኣምላኽ ሮማይ ስለ ዝተባህለ፣ ኣነስ ኢሉ ጴጥሮስ፣ ኣብቲ ናይ ቀደመ ዓሳ ክገፍፍ ክኸይድ እየ። ዓሳ ክገፍፍ ክረኽቦ ከሎ ኣብ ሉቃስ እንታይ ኢልዎ? ገፋፊ ሰብ ክገብረካ እየ። ሓቀይ? ሰብ ክገፍፍ ኣብ ክንዲ ዝኸይድ ዓሳ ክገፍፍ እየ ኢሉ ናብቲ ናይ ቀደም ተመሊሱ። እቲ ዝተባህለሉ ቃል ኣብኡ ክሰርሕ ኣይደለዮን። ንሕና እውን ምሳኻ ሰዓብቲ ረኺቡ። ብመንፈስ ዘይምምልላስ ከምዚ ይገብረካ። ሃዋርያ ሓይሊ መንፈስ ቅዱስ ምስ ተቐበሉ ግና ምህናጽ ጀሚሮም። እቲ ምስጢር እንታይ እዩ እንድሕር ክንብል ኮይና፣ ብመንፈስ ከይተቐበሉ ዝተመላለስዎ ህይወትን ሓይሊ መንፈስ ቅዱስ ተቐቢሎም ክመላለሱ ከለዉ ህይወቶምን ረኣይዎ። ብትብዓት ክሰብኩ፣ ከገልግሉ፣ ክሓብሩ፣ ነቲ ሰናይ ነገር ክተግሁ፣ እሙናት ክኾኑ ጀሚሮም። በዚ ስም እዚ ድሕሪ ሕጂ ንሓደ ሰብ እዮም ኢሎሞ። እታ ቃል ኣንብብዋ፣ ግብረ ሃዋርያት ምዕራፍ 4። ንሓደ ሰብ ከይትሰብኩ ኢሎሞ። ሃዋርያ ግና ከምዚ ኢሎም፣ ንሓደ ሰብ ኣይኮነን፣ ንዓለም ብምልእቱ ብምልኣ ወንጌል ከነብጽሕ ኢና ተጸዊዕና። ነየናይ ኢሎም? ነቲ ዝረኣናዮን ዝሰማዕናዮን ካብ ምንጋር፣ ካብ ምዝራብ፣ እዚ ኣይነቋርጽን። ንዓኹም ዶ ምእዛዝ ይሓይሽ፣ ወላ ነቲ ዝጸውዓና ልዑል እግዚኣብሔር ጎይታ ሰራዊት? ኣሜን። እግዚኣብሔር ዝተመስገነ ይኹን። ጸዋዒኻ መን ምዃኑ ትፈልጥ እንድሕር ኮንካ፣ ኣብ ምንቃሕ እንድሕር ኣለኻ ኮንካ፣ ዝመጸ እንተመጸሲ ኣብ መሐለዊኻ ደው ትብል እሞ፣ ነቒሕኻ ኸኣ ነቲ ዝመጻካ ኲናት እንታይ ትገብሮ? ንቐርሲ ትሰባብሮ። እግዚኣብሔር ዝተመስገነ ይኹን። ምስጢር እምበኣር እንታይ እዩ እንድሕር ክንብል ኮይና፣ ምንቃሕ እዩ። ናይ ሃዋርያት ተሪእናዮም ቅድምን ድሕሪትን ከይነቕሑን ምስ ነቕሑን ዘሎ ህይወቶም እዩ። መንፈስ ቅዱስ ከይተቐበሉ ኢልና ከይንዛረብ፣ የሱስ ብዓቢኡ ምስኣታቶም እዩ ዘሎ። የሱስ ምስ ከድኩ መንፈስ ቅዱስ ክሰደልኩም እየ። ህይወት ፍሉይነት የብሉን። የሱስ ምስኣታቶም ኣብ ከባቢኦም ነይሩ። የሱስ ግና ብመንፈስ ቅዱስ ኣብ ውሽጦም ሓዲሩ። እቲ ምስጢር ደኣ እንታይ እዩ? ምንቃሕ ወይ ከዓ ምልዋጥ። እግዚኣብሔር ዝተመስገነ ይኹን። ስለዚ ክንልወጥ ከለና፣ ክንነቅሕ ከለና፣ ንሓደ ሰብ ኣይኮነን፣ ነቲ ዝተጸዋዕናሉ ምድሪ፣ ህዝቢ ዓለም፣ ነቲ ዝሰማዕናዮን ዝረኣናዮን ካብ ምንጋር፣ ካብ ምእዋጅ ኣይከነዕርፍን ኢና ኢሎም ሃዋርያት። ተኣሲሮም ይወጹ፣ ይሰብኩ፣ ይቕተሉ፣ ፋሕ የብልዎም፣ ይእከቡ፣ ይሰብኩ። እቲ ምስጢር ጸዋዒኦም መን ምዃኑ ፈሊጦም ብመንፈስ ብምንቃሕ ኣብ ቅድሚ ኣምላኽ ይመላለሱ ኣለዉ። ኣነ ንስኻትኩም ጸዋዒና መን ምዃኑ ጽቡቕ ጌርና ንፈልጥ እንድሕር ኮይንና፣ ካብቲ ብምድራዊ ነገር ነቒሕና እንዓዮ ዘለና፣ ብመንፈሳዊ ነገር ነቒሕና ክንዓዮ ዘለና ኣዝዩ ይበልጽ። ስለዚ ንምድራዊ ነገር ንጽዕር ካብ ኮና፣ ንመንፈሳዊ ደኣኸ ክንደየናይ ዕዙዛት ክንኸውን ዘይግብኣና። ስለዚ ኣብ መደምደምታ ክሓድገልኩም ዝደሊ፣ መንፈስ ኣይተጥፍኡ፣ መንፈስ ኣይነጥፍእ። ንዕዮ ኣምላኽ፣ ንማሕበር ኣምላኽ ዕዙዛትን ሃነጽትን ንኹን። ኣምላኽ ብብዙሕ በረኸት ይባርኩም። ተባረኹ።